ናይሎሚ መጽናዕቲ መጽሓፍ ቅዱስና ካብ ግብረ ሃዋርያት 28 ካብ 1-15 ዘሎዩ ካብ ቁጽሪ 1-6 ዘሎ ከንብበሞ ብድሕሪኡ ቅጽለይ ማለት እዩ ክብርን ጎይታ ይኹን ምስዳሃና ኸዓ እታ ደሴት መሊጠ ከም እትበሃል ፈለጥና እቶም ደቂ ዓዲ ድማ ኣዝዮም ደንገጹልና ዝናብ ይዘንም ስለ ዝነበረ ስለቲ ቁርን ድማ ሓዊ አንዲዶም ንኹላትና ተቀበሉና ጳውሎስ ግዳ ብዙሕ ቀሽም አኪቡ ናብ ሓዊ ክእቱ ኮሎ ተመን ብምኽንያት ትረስኒ ወጽዩ ኣብ ኢዱ ነኺሱ ጠልጠል በለ እቶም ደቂ ዓዲ ኸዓ እቲ አራዊት ኣብ ኢዱ ጠልጠል ኢሉ ምስራአዩ ንሓድሕዶም እዚ ሰብኣይዚስ ብርግጽ ቀታል ነፍሲዩ ካብ ባሕር እኳ እንተ ደሓንስ እትሕነ ዝፈዲ አምላኽ ብህይወት ክነብር አይ ሓደጎን ተባሃሉ ንሱ ግና ነቲ አራዊት ናብ ሓዊ ጸጋበሎ ገለውን አይገዶኦን ንሳቶም ከኣ ክሓብጥ ወይስ ሕጂ ሞይቱ ክወድቕ ኢሎም ይጽበይዎ ነበሩ ነዊሕ ተጸበዩሞ እኳ ከም ዘይጎድኦ ምስራአዩ ከኣ እዝስ አምላኽ ኢሎም ቃሎም ለወጡ ይብለና ክብርን ሽሙ ይሁን እዚ ክብል እዚ ካብ ናይ ዝሓለፈ ሰሙን መጽናዕትና ዘቕጽል ዘሎ ክፍል እዩ ዝሓለፈ ሰሙን ከም ዝረአናዮ ታመርከብ ምስተሰባበረት ከምቲ እቲ ሓለቃሚቲ ዝኣዘዞ እቶም ሓሚሶም ክወጹ ዝኽእሉ ሓሚሶም ወጽዮም እቶም ሓሚሶም ዘይኽእሉ ድማ ብስብርባር ታመርከብ ገይሮም ከም ዝወጹ ርኢና ኢና ደዋቢልና ነርና ሎሚ ድማ መቐጸልታ እናቱ ክንርኢና ማለት እዩ ምዕራፍ 28 ቁጽሪ 1 ክጅምር ኮሎ እንታይ ኢሉ ዝጅምር ምስ ደሃና ኸኣ እታ ደሴት መሊጠ ከም ትበሃል ፈለጥና ኢሉ ዝጅምር ምስ ደሃና ዝብል ቃል ዘመሓላልፈልና መልእኽቲ እንታዩ እቲ ምድሓኖም ብተኣምራት ወይ ካብቲ ክድሕንሉ ዘይክእሉ ኩነታት ከም ዝደሓኑ እዩ ምሳይ ደለኹም ቅዱሳን ምሳይ ከም ዘለኹም ምልክት እናሃብኩምኒ ምስ ደሃና ዝብል ቃል ዘመሓላልፈልና መልእኽቲ ቅዱሳን እቲ ምድሓኖም ተኣምራታዊ ከም ዝኾነ ወይ ካብቲ ክድሕንሉ ዘይክእሉ ኩነታት ከም ዝደሓኑ ዘመላኽተና ከምቲ ኣብ ናይ ዝሓለፈ ሰሙን መጽናዕትና ዝበልናዮ እቲ መራሒ እቲ መርከብ ኮነ ነፍስ ወከፍ ኣብታ መርከብ ዝነበሩ ሰባት ብጀካ ሓደ ገምገም ዘለዋ ልሳን ባሕሪ ምርኣዮም አበይ ከም ዘለው ይፈልጡ አይነበሩን አበይ ከም ዘለው ዝፈለጡ ማአሲን ድሕር ኢና ካብቲ ባሕሪ ምስወጹ ምስደሃኑ ናብ ምድሪ ምስወጹ ሕዮም እቲ ዝነበርዎ ስፍራ መሊጠ ከም ዝበሃል ፈሊጦም ኣብ ቁጥሪ 2 እንታይ ይብለና እቶም ደቂ ዓዲ ድማ ኣዝዮም ደንገጹልና ዝናብ ይዘንም ስለ ዝነበረ ስለቲ ቁርን ድማ ሓዊ አንዲዶም ንኹላትና ተቀበሉና ይብለና እቶም ደቂ ዓዲ እታ መርከብ ከም ተሰባበረት እቶም ኣብታ መርከብ ዝነበሩ ሰባት ኩላቶም ድማ እቲ ዝሕምስ ሓሚሱ እቶም ክሕምሱ ዘይክእሉ ድማ በቲ ክንሳፈፉሉ ዝኽእሉ ከምሉህ ዝኣመሰሉ ነገራት ገይሮም ካብ ሞት ከም ዝደሃኑ ሪኦም ኣብቲ ሰዓት ዘድልዮም ነገር ገይሮም ክቕበልዎም ኮሎ ኢና ንርኢ ዘለና እቶም ደቂ ዓዲ ዝናብ ይዘንብ ብምንባሩ ምስኡ ቁሪ ብምንባሩ መታን እቶም ካብ ሞት ንስክላ ዝደሃኑ ሰባት ሓዊ አንዲዶም ምስተቐበልዎም ሃዋርያ ጳውሎስ ነቲ ሓዊ ዝኸውን ብዙሕ ቀሽም አኪቡ ከም ዝመጸ ነቲ ዘምጾ ብዙሕ ቀሸም ድማ ናብ ሓዊ ከም ዘእተዎ ተመን ብምኽንያት ትረስኒ ወጽዩ ካብ አቢዱ ነኺሱ ጠልጠል ከም ዝበለ ንርኢ ማለት እዩ እንታይ ብለና ጳውሎስ ግዳ ብዙሕ ቀሽም አኪቡ ናብ ሓዊ ከእቱ ኮሎ ተመን ብምኽንያት ትረስኒ ወጽዩ አቢዱ ነኺሱ ጠልጠል በለ ይብለና ሃዋርያ ጳውሎስ ነቲ ቀሸም አኪቡ ከም ጾኾሎ እቲ ተመን አበይ ነይሩ ቅዱሳን እቲ ተመን ሓቂፉ ያምጽዎ ማለት እዩ ምስቲ ቀሽም ነይሩ ምስቲ ቀሽም ተመሳሲሉ ኣብ ማእኸል እቲ ቀሽም ነይሩ ሃዋርያ ጳውሎስ ልክ ከምቶም ኣብ ከባቢኡ ዝነበሩ ሰባት ነቲ ተመን ካብቲ ረስኒ ተለዓለ ካብቲ ሓዊ ወጽዩ ምስ ነኸሶ ኣብ ኢዱ ጠልጠል ምስ በለ ይርእይዎ
እቶም ሰባት ነቲ ካብትረስን ተለዓለ ካብታ ሓዊ ወፂዩ ንሐዋርያ ጳውሎስ ዝነኸሶ ኣብ ኢዱ ጠልጠል ዝበለ ተመን ምስራይ እንታይሎም እዚ ሰብኣይ እዚስ ብርግጽ ቀታል ነፍሲዩ ካብ ባሕር እኳ እንተደሓነስ እቲ ሕነ ዝፈዲ ኣምላኽ ብህይወት ክነብር ሓደጎን ክባሃሉ ከለዉ ንሪ እቶም ደቂ ዓዲ እቲ ተመን ኣብ ኢድ ሐዋርያ ጳውሎስ ጠልጠል ኢሉ ምስራይዎ ወዲያው ንሓድሕዶም እንታይ ናብ ምባሃላ ዮማትዮም እዚ ሰብኣይ እዚስ ብርግጽ ቀታል ነፍሲዩ ካብ ባሕር እኳ እንተደሓነስ እቲ ሕነ ዝፈዲ ኣምላኽ ብህይወት ክነብር ሓደጎን ክባሃሉ ከለዉ ንሪ እዞም ሰባት ካብቲ ዝረኣይዎ ነገር ተላዓለዮም ናብ ከምዚ ዓይነት መደምደምታ መጽዮም ሓቀይደ ቅዱሳን ብሓቅኻ እቲ ትርኢት ከዓ ከምኡ ዝመስል እቲ ሓቂ ግና ከምኡ ይኮነን ኣብታ መርከብ ዝነበሩ ሰባት ብፍላይ ድማ እቶም እሱራት ካብ ሞት ዝደሓኑ ሳላ ጳውሎስ ሓቀይደ ቅዱሳን እቶም ሰባት እቶም ደቂ ዓዲ ሓዊ ኣጊዶም ዝተቐበልዎ እሞኻ ሐዋርያ ጳውሎስ ሓደ ካብቶም እሱራት ካልኦት ዘይገበርዎ ወይ ገይሮም ኾኑ ክእሉ እዮም ቀሽም ኣኪቡ መጽዩ ናብታ ሓዊ ምስ ደርበዮሞ ተመን ነኺስዎ ምስ ተንጠልጠለ እቶም ሰባት ካብቲ ዝረኣይዎ ትርኢት ዝተለዓለ ንሐዋርያ ጳውሎስ ከም ቀታል ነብሲ ቆፂሮሞ ማለት እዩ እግዚአብሔር ሕነ ከም ዝፈደ ተዛሪቦም ማለት እዩ እቲ ሓቂ ግን እንታይ እዩ እዞም ሰባት እቶም ኣብታ መርከብ ዝነበሩ ሰባት ሃሌሉያ ብሙሉኦም እቶም ወተሃደራት ካብ ምን ዝተለዓለዮም ድሒኖም እንድሕር ኢልና ካብ ሐዋርያ ጳውሎስ ተለዓለዩ አሜን ዶ ከብረን ጎይታ ይኹን እዞም ሰባት ንሐዋርያ ጳውሎስ ቀታል ነፍሲ እዩ ኢሎም ክድምድሙ ዝገበሮም እንታይ እንድሕር ኢልና ሓደ እሱር ብምዃኑ ክኸውን ከሎ ካልኣይን ቀንድን ምኽንያት ግን እቲ ተመን ኣብ ኢዱ ጠልጠል ብምባሉ እዩ ካብዚ እንመሃሮ ትምህርቲ ብዙሕ ኣሎ ሓደ ካብቲ እንመሃሮ ኣብ ትምህርቲ እንታይ እዩ እንድሕር ኢልና ካብቲ ንሪኦ ነገር ተበጊስና ምንም ክንዛረብ ከም ዘይብልና ሓቀይደ ቅዱሳን ምክንያቱም እቲ ንሪኦን እቲ ሓቅን በበይኑ ክኸውን ስለ ዝኽእል ማለት እዩ ካልኣይ ካብዚ ክፍሊ እንመሃሮ ትምህርቲ እንታይ እዩ በቲ ንሪኦ ነገር ክሳዕ ክንደይ ክንታለል ከም ንኽእል ወይ ካብቲ ንሪኦ ነገር ተበጊስና እንዛረቦ ኾነ እንገብሮ ነገራት ክሳዕ ክንደይ ጌጋ ክኸውን ከም ዝኽእል ኢና ካብዚ እንመሃር ስለዚ ከምቲ ቃል ኣምላኽ ኣብ ያዕቆብ 1:19 ዝብሎ ንምስማዕ ቅልጡፋት ንምዝራብ ደንጎይቲ ክንከውን ይግባአና እዩ አሜን ያዕቆብ እንታይ ኢሉሲ ፍቁራት ኣሕዋተይ እዚ ትፈልጡ ኢኹም ኩራ ሰብኣይሲ ጽድቂ ኣምላኽ ኣይገብርን እሞ ስለዚ ነፍስ ወከፍ ሰብ ንምስማዕ ቅልጡፍ ንምዝራብ ደንጓይ ንኹራ ደንጓይ ይኹን ይብል ቅዱሳን እቲ ተመሳሲሉ ሊሒኹ ዝሰርሕ ክፉ መዓሲ ዝወፅእ ወይ ዝጋለጽ እንድሕር ኢልና ሓዊ ምስ መጽይ ክብርን ጎይታ ይኹን አሜን እቲ ተመን ክሳዕቲ ሓዊ ዘቃጽሎ ነቲ ቀሽም መሲሉ ኮፍ ኢሉ ነይሩ እቲ ሓዊ ከቃጽሎ ምስ ጀመረ ግን እቲ ሓቀኛ ማንነቱ ክገሓድ ከሎ ንርኢ ኣብ ኣብያተ ክርስቲያናትና ሓዊ መንፈስ ቅዱስ ካብ ማንም ግዜ ንላዕሊ ኣዝዩ ዘድልየና እዋን ሕጂ አሜን ደ ቅዱሳን ሓዊ መንፈስ ቅዱስ የድልየና ነቲ ተመሳሲሉ ዝኸይድ መንፈስ ሊሕኹ ዝሰርሕ መንፈስ በቃ መዓሲ ዝጋለጽ እንድሕሪልና ተሓዊ ምስ መጽይ አሜን ዶ ሃንሳብ እኮ ንድነቕ ኢና ምሽ በሓንሳብ እናዘመርና በሓንሳብ ኳየር ኮይና በሓንሳብ ናይ ጸሎት ፕሮግራም ኮለና ሓዊ ሒዞም ዝመጹ ናይ እግዚአብሔር አገልገልቲ ክመጹ ከለው ካብቶም ሰባት መናፍስቲ ክወጹ ወይ ድማ መናፍስቲ ክግለጹ ከለው ንርኢ ማለት እዩ ኣበዳ ጸኒሖም ኢልካ ትስንብድ ኢኻ ስለዚ እቲ ሓዊ ምስ ተንከፎ እቲ ሓዊ ምስ ቃጸሎ እዩ እቲ ቀሽም መሲሉ ዝነበረ ተመን ወፂዩ we need the Holy Spirit ናይ እግዚአብሔር ሓዊ የድልየና እግዚአብሔር ስሙ ይባረክ ኣብ ቁጥር 5 እንታይ ይብልሲ ንሱ ግና ነቲ ኣራዊት ናብ ሓዊ ጸጋበሎ ገለውን ኣይጎድኦን ይብለና ነዚ ክፍሊ እዚ ከንብቦ ከለኹ ዝገርመኒ ነገር እንታይ እዩ እቲ ተመን ድሕሪ ምንካሱ
كسع حواريا باولوس نابحاو تصق زبلو اب ايدو طلطليلو مترافو ازي غرمني اي غرمكم من قدوسان تمن نخيسو يزحدم حق ايدو قدوسان زناخسكو كملط يلو ازي تمن جن كسع حواريا باولوس تصق ابيلو مليسو ناب تحاو سع زدربيو اب ايدو طلطليلو نيرو ازي ازي غرمني اتوم ازي سبعايزي برقص قتال نفسي ايو كبحر كوان تدحانس اتحنا زفدي املاح بهيوت كنبر اي حدا قونيلهم اتزاربو سبات هارا باولوس بهيوت كنبر يزبل امنت كم زينا برومينا كابتي كننبوت انحنا كنردع نخل اب قدر شديشتن تايبلنا نساتهم كاي بلنا كحبط وي حج مويتو كودق إلهم يتصبيو نبرو نويح مستتصبيو أموخا كم زي قد إسرائيلها إزس أملاخ إلهم قالهم لوت يبلنا زجر موكم نجر حدث بتمن مستنخسسي كتقبروا له زجب بقى فرست إيد جلس قالو قدامي حاجز قدامي ردي إزبحالتي قالو مالسي سئلك سب كموت كلس أيتريونيها أبز ساعات جن حارب أولوس مستنخسسي مانم سب زغون عين السجوم تخوصد كله عين رئيننا بقى أنت يقبرون يرون من دحر إنا تهزبو خونه تومس أزواتو أسرات يخونو توم مركبينياتات يخونو أنت يقبرون يرون من دحر إنا حارب أولوس كود كموت تصبيوان يرون زوم سبات اتتمنى حارب أولوس مسنا خاصو بزي قال مغنيات ايكونن كاب حجي خموت يلوم زتصبابي ونيرو حقيقة قدسان زوم سبات موت حواريا أولوس كتصبابي زغبروم حدا مغنيات كم زلوينا بقليلو خنردع نخل مغنياتهم زوم سبات نتي اب ايد أولوس تلتليلو زنبرة تمري أموس لزنبرة مالتي بزخونه حدا كاب تتصبيتو موصاي زخونه نجر اب هيوت حواريا باولوس كخون كلوينا اب زنري زلنا خبر نشمو يخون اتي حجي كموت إلهم زتصبابي وزنبره سب ايدو كم زي حابت اتمنكستي منم كم زي قدو مسرعيو كيفتو كاب قتال نفسي املاخينا مبال اتيوم أملاخ يقبلهم زخ على مغنيات انتاي اندحر إلنا كابتمكرهم بتي نحارب أولو زنهاسو تمن زتنخسس بيوت كنا بري أمسلا زي فالتي قدسان بزي مغنيات ازي سبا يكون نامبال مدمدم تازوات صحو بقى كاب لمدوم يخون كاب تمكرهم يخون وطاعي زخونه نجر اب هيوت باولوس لزرايو تمن نخيسو موخا زي ودق زي حممه منم عينت رياكشن زي راي سب باولوس ني مجمر تاسب ايو مرزامتم زقتل تمن كم زنبرينا كابز قال نردا مالتي يسوس غويتاي ازوم سبات كمتي ابلا على زرينايو دحر منكستي انتي صبيو نيرو من دحريلنا حبت بدحريوخا اتي حنزنايت تمن نابسبنتو كله مستسراچو مويتو خود صبابيو نيرو سلازي خايوم منم عينت حاجس كغبرلو زينري بزخونه كله كاب تصبيتهم وصاي كابت زبولو وصاي كوينو مسرخبو از سباي كونن املاخينا مبال اتيوم كبرنشمو يكون هاري باولوس اقدمو نتوم ابتا مركب زنوبرو سبات انتايلوم نيرو اغزيابيهر تزاريبوني ايو كابانا حنت نفس خمان ايطفنيا ايلوم نيرو حقيده قدسان دحر زقاليم بقر بتمن زنكس زلو بتمن مستنخسه مانم كابتوم ابزوريو زنبرو سبات بيوت كنبريلو ز حسب سباي نبرن هارب أولو زي موتا اتزنخوتو تمن زي قتل سلا زي كونا يكونن اتتمن زي قتلو هارب أولو قال سلا زنبرو ايو يسوس كريستوس غويتاي امين دو هارب أولو زي موتا ويدما اتي منكستنا يتتمن اب حواريا باولوس حيلي زي نبرو سلمنتاي اندهر إلنا ازي سبزي قال سلا زنبرو اغزابير يمسكن قال زلوا يموتني امين دو قدسان اتزقتل قتالي كسعلو زي قتلنا زي قتل كوينو ايكونن انتاي دا
ቃል ዘለዎ ሰብ ስለ ዘይመውት ኣነ ንስኻትኩምን ካብቲ ዘይጠፍ ዘርኢ ስለ ዝኾንና ኢና ኢየሱስ ክርስቶስ ጎይታይ አሜን እግዚአብሔር ንሐዋርያ ጳውሎስ ካብቲ ህቦብላ ንፋስ ዘድሓኖ ብተመን ተነኺሱ ክመውት ኣይኮነን አሜን ዶ ሐዋርያ ጳውሎስ ዘይሞተ ሓለዋ እግዚአብሔር ኣብ ልዕሊኡ ስለ ዝነበረ እዩ ካል ጎይታ ኣብ ቅድሚ ቄሳር ደው ኢሉ ብዛዕብኡ አብሮም ከምዝ ምስክር ተዛሪቦ ስለ ዝነበረ እዚ ቃል ክፍጸም ስለ ዝነበረ እዩ መንከስቲ ናይቲ ተመን ኣብኡ ጉድኣት ከስዕብ ዘይከኣለ እዚ ጥራይ ዘይኮነስ ኣብ ማርቆስ 16 ካብ 17 ክሳብ 21 ከይና ክነንብብ ካለና ብዛዕባቶም ብጎይታ ዝኣመኑ ክዛረብ ከሎ ሓደ ካብቲ ተዛረቦ ቃል እንታይ ዝብል ነይሩ ኣትማን ክሕዝዮም ዝቐትል እንተሰተዩ ከዓ ከቶ ኣይጎድኦምን ኣእዳዎም ኣብ ሕሙማት ከንብሩ ንሳቶምን ከሓውዮም ዝብል እዩ ስለዚ እዚ ቃል እዚ ኣብ ህይወት ሐዋርያ ጳውሎስ ክፍጸም ከሎይና ኣብዚ ንርኢ ዘለና ኢየሱስ ክርስቶስ ጎይታይ ሊትራሊ እዚ ኣብ ማርቆስ 16 ዘሎ ቃል ኣብ ህይወት ሐዋርያ ጳውሎስ ክፍጸም ከሎይና ንርኢ ዘለና አሜን እቲ ተመናይ ቀተሎን ንሱ ግን ነቶም ዝሓመሙ ግን መሊሱ ኢሉ ጽዒኑ ከሕውዮም ከሎ ንርኢ ካብ 7 ክሳብ 10 እንታይ ብለናሲ ኣብ ጥቓ እታ ስፍራት ያኸኣ ናይ ፑብሊዮስ ዝበሃል አውራታ ደሴት ሓያሎ ግርሑ ነበራ ንሱ ብፍቕሪ ተቐቢሉ 3 መዓልቲ አንገደና ኮነ ድማ ኣቦ ፑብሊዮስ በኣሶን ብውፅኣት ከብድን ሓሚሙ ነበረ ጳውሎስ ከዓ ናብኡ ኣትዩ ጸለየሉ ዳውም ኣምቢሩን ኣሕወዮ ዝምስኮነ ድማ እቶም ካልኦት ሕሙማት ደቅታ ደሴት ናብኡ መመጽኦም ተፈወሱ ብብዙሕ ክብሪ ከዓ ኣኽበሩና ክንብገስ ኮለናውን ዘሌና ዘበለ ኣስነቁና ይብል ኢየሱስ ጎይታይ ኣብ ጥቓታ ስፍራ ማለት ኣብ ጥቓታ መርከብ ዝተሰባበረትሉ ስፍራ ወይ ኣብቲ እቶም ደቂ ዓዲ ሓዊ አንዲዶም ተቐበልዎም ስፍራ ማለት እዩ ኣብኡ ናይ ፑብሊዮስ ዝበሃል አውራታ ደሴት ሓያሎ ግርሑ ነይሩ ዋናት ግሩ ፑብሊዮስ ነቶም 14 መዓልቲ ብጥሜት ዘሕለውለው በብዙሕ መከራ ሓሊፎም ኣብቲ ስፍራ ዝበጽሑ ንበዓል ጳውሎስ በፍቕሪ ተቐቢሉ ንሰለስተ መዓልቲ ከም ዘእንገዶሚና ኣብዚ ንርኢ ዘለና ቅዱሳን ካብዚ ክፍሊ ካብዚ ብዙሕ እንመሃሮ ክፍልላ ስለዚ ጸኒልኩም ዝምዕኑ ኢየሱስ ጎይታይ ነፍስ ወከፍና ነቲ ንሱ በፍቕሪ ተቐቢሉ ሰለስተ መዓልቲ አንገደና ዝብል ቃል ነስምረሉ ክብርን ጎይታ ይሆን ብፍላይታ በፍቕሪ ትብል ቃል ኣዝያ ወሳኒት ቃል እያ በፍቕሪ ክብለና ከሎ ብስርዓት ብኽብሪ በኣኽብሮት ማለት ኢየሱስ ጎይታይ ኣብ ቁጥር 8-9 እንታይ ይብል ኮነ ድማ ኣቦ ፑብሊዮስ በኣሶን ብውፅኣት ከብድን ሓሚሙ ነበረ ጳውሎስ ከዓ ናብኡ ኣትዩ ጸለየሉ ኣእዳውን ኣንቢሩን ኣሕወዮ እዚ ምስ ኮነ ድማ እቶም ካልኦት ሕሙማት ደቅታ ደሴት ናብኡ መመጽኦም ተፈወሱ ይብለና ፑብሊዮስ በዓል ሐዋርያ ጳውሎስ ከገልግልዎ ኢሉ ኣይኮነን ኣገልግልዎም ሓቀይደ ቅዱሳን ፑብሊዮስ ማንነት ናይ ሐዋርያ ጳውሎስ ኮነ እቶም ምስኡ ዝነበሩ ካልኦት አገልገልቲ ይፈልጥ ኣይነበረን ፑብሊዮስ ኣብታ ሰዓት ክገብሮ ዝነበሮ ነገር ብምግባሩ እግዚአብሔር ከምቲ ንሱ ንኻልኦት ዘገልገሎ ንቤቱ ከገልግሎ ከሎ ንርኢ አሜን ደ ቅዱሳን ፑብሊዮስ ነቶም ካብ ሓደጋ መርከብ ዝደሓኑ ሰባት ናብ ቤቱ ተቐቢሉ ንሰለስተ መዓልቲ ብዘይ ምቁጣ ብፍቕሪ ብምግልጋሉ ኣምላኽ በባሪኡ በሐዋርያ ጳውሎስ ገይሩ ንቤቱን ነታ ዘመሓደር ኣብ ደሴት በጽሕዋ ክብርን ጎይታ ይኹን አሜን ቅዱሳን እዚ ሁሉ ክኸውን ምኽንያት ዝኾነ መን እንድሕር ኢልና ፑብሊዮስ እዩ ፑብሊዮስ ቤቱ ኸፊቱ ብፍቕሪ እንተ ዘይዕንግዶም ነይሩ እዚ ሁሉ ኣይምኾነን ነይሩ እግዚአብሔር ከም ፑብሊዮስ ናይ በረኸት ምኽንያት ይግበረና አሜን ኣነ ኩሉ ግዜ እንታይ ፈቱ መሲሉኩም ከምዚ ናይ ፑብሊዮስ ናይ በረኸት ምኽንያት ክኸውን ደሊ እግዚአብሔር ይመስገን ማዓሲ ሐዋርያ ጳውሎስ ናብቲ ኣቦ ፑብሊዮስ ዝነበረሉ ስፍራ ኣትዩ እንድሕር ኢልና ፑብሊዮስ ንበዓል ሐዋርያ ጳውሎስ ማዕጾ ቤቱ ከፊቱ ናብ ቤቱ ምስአተዎም ብፍቕሪ ብዘይምቁጣብ ካብቲ እግዚአብሔር ዝሃቦ ምስማቐሎም ምስ አገልገሎም አሜን ሐዋርያ ጳውሎስ
ናብቲ አቦ ፒብሊዮስ ዝነበረሉ ስፍራ አትዩ አገልግልዎ አቦ ፒብሊዮስ ካብቲ ሓዲርዎ ዝነበረ ሕማም ማለት ካብ ዓሶ ውፅዓት ከብድን ምስተፈወሱ እቶም ካልኦት ማለት ኣብታ ደሴት ዝነብሩ ሕሙማት ናብ ሃዋርያ ጳውሎስ እናመጹ ክፍወሱ ጀሚሮም ክብርን ጎይታ ይኹን እዚ ናይ ፈውስ ምንጭ ክፈልቅ ዝገበረ መኒው ፒብሊዮስ እዩ ፒብሊዮስ ነቶም ካብ ሓደጋ ዝደሓኑ ሰባት ናብ ቤቱ ብምቕባሉ ተቐቢሉ ብፍቕሪ ብምግልጋሉ ንብዙሓት ምንጭ በረኸት ኮይኑ ጎይታ ኢየሱስ ኣብ ሉቃስ 10 ካብ ሓደ ክሳብ 12 ኸይድና ክንንብብ ኮለና ነቶም 70 ደቀ መዛሙርቱ በብኽልተ ገይሩ ክልእኾም ኮሎ ካብቲ ዝሃቦም ትእዛዝ ሓደ እንታይ ነይሩ እንድሕር ኢልና ኣብቲ ዝኣተውዎ ስፍራ ማለት ኣብቶም ዝቕበልዎ ስፍራ ኣብኣ ንዘለዉ ሕሙማት ኣሕውዩ መንግስቲ ኣምላኽ ናባኻትኩም ቀሪባላ ከኣበልዎ ዝብል ሓቀይደ ቅዱሳን ኣብዚ ሎሚ ነጽንኦ ክፍሊ በዓል ሃዋርያ ጳውሎስ ትእዛዝ ጎይታ ክፍጽሙ ከለው ኢና ንርኢ ዘለና እንታይ ብለና ኣብ ዝኣተኹሞ ቤት ቅድም ነዛ ቤት እዚኣ ሰላም ይኹም በሉ ኣብኣ ወዲ ሰላም እንታሎ ሰላምኩም ኣብኡ ክሓድር እዩ እንተዘየልቦ ግና ሰላምኩም ክምለሰኩም እዩ ኣብታ ቤት ከኣንበሩ ንዓያዩ ኣስቡ ይግብኦ እሞ ኣባታቶም ካብ ዘሎ ብልዑን ስተዩ ካብ ቤት ናብ ቤት ኣይትሕለፉ ኣብ ዝኣተኹሞ ከተማውን እንተተቐበሉኹም ዝቐረቡልኩም ብልዑ ኣብኣን ዘለዉ ሕሙማት እንታይ ግበሩ ኣሕውዩ መንግስቲ ኣምላኽ ናባኻትኩም ቀሪባላ ከኣበልዎ ኣብቲ ዝኣተኹሞ ከተማ እንተዘይተቐበሉኹም ግና ናብ ኣደባባይ ወፂኹም እቲ ካብ ከተማኹም ዝለገበና ተጎጓኳ ንነግፈልኩም ኣለና تا منجست أملاك نباهاتكم كم زقربت جنا الزفلة أبلو بتام عالتي كابنتا ختماتي أس نصدم كم زقلل قبلكم علىخو يبلنا أردوسان لوكاس أسرت كاب حموشك أسرت كلتا مالتي نايقويتا لؤخات مقبال تأمون أنا يقردوسان لومي كاب زغف لزي كتحزوكم زدليو نجر أزي أبز تقبلوهم إلى قويتا يسوع كريستوس بيتهم كفيتهم أبز تقبلوهم كتامهم كفيتهم أبز تقبلوهم أبهم سلامكم أوجو بقى أبت ختم زلوا أبتم تقبلوهم زلوا أبتم تقبلوهم بيت زلوا حمومات اندحرالو دما أحويو منجست أملاك دما قريب الله لكم نجروا أمين ده أردوسان إخبار زي نجار زي بزحلنا ناي قويتا لأخات مقبال تأمونا أناي قويتا يسوس انتايلو أبزاعاتهم موبيت قدم نزابيت زي سلام يخم بلو أبعود سلام انتلو اتسلامكم أبعاك حدريو انت زي البوغنا سلامكم كملسكم مسبلة أبتم تقبلونا بيت يكون كتما كنقبرو زلنا زقربونا خنبلن كنستي كم زلنا أبتزأتنا يبيت يكون كتما مالت أبتم تقبلونا أبقوم حمومات كنحوي منجست أملاح نباتاتهم كم زقربت كنجروم كم زقبأنا ينجرنا مالتي هارب أولسن بقر نزخ جبر كلنا نري زلنا كم زان كنريات أنا إحنا بيبليوس نبقى الهارب أولس مقبلو كمان نبسم نلعلي تتك أمين السيخوينو هك إذا قدسان أبرومي أسر تخلت أسر سنتاب للناسي بزل اليوم نقدسان أما قالوا نمقبل أجايش تقدادهم يبلنا أب إبراهيم أسر سلستخلت دما انتابل جلياتهم كيف لتو بؤون ملأختي كما جايش تقبلهم علومو مقبل أجايش هاي ترسعيب لنا قدسان اتم انت قويتا لنا ان قبرو نقرات بملؤو أبقدمو قويتا عصب اللوو عن النسخاتكم من مجمريا كنقلقل دحر دما مجمريا كنقلقل دحر كنقلقلنا ندلي حقيدة قدسان مجمريا زخونا عقلقال اندحر متي خقلقلنا ندليو كنقلقلو اينا حسبنينا
ኣብ መንግስቲ ኣምላኽ ግን እንድሕር ኣስተብሂልኩም ከምኡ ኣይሰርሕን እዩ ምስ ኣገልገልና ጎይታ ዘገልግለና ከምዚ ክነንብቦ ፀናሕና ቃል ንምቕባል ኣጋይሽ ክንቀዳደም ኣሎና ምክንያቱም ናይ በረኸት ማዕጾ ከምዚ ከፍተልና ኣይንፈልጥን ስለዝኾንና ማለት እዩ ከምቲ አንቶይ ክብለኩም ፀናሕኩ ቢብሊዮስ ካብ በዓል ሃዋርያ ጳውሎስ ገለ ነገር ክቕበል ኢሉ ይኮነን ንበዓል ሃዋርያ ጳውሎስ ኢዱ ዘርጊሑ ብፍቕሪ ተቐቢልዎም እንዲያውም ሃዋርያ ጳውሎስ መን ምዃኑ ኣይፈልጥን ነይሩ ኣብ ሰዓተቲ ማለት እዩ ነገር ግን ካብቲ ዘራእዮም ሆስፒታሊቲ ዝተለዓለ ካብቲ ዘራእዮም ፍቕርን ሓልዮትን ዝተለዓለ በዓል ሃዋርያ ጳውሎስ ድማ ነቲ ኣብ ውሽጢ ቤቱ ዘሎ ፀገም ክፈትሑ ከለዉ ንርኢ እግዚአብሔር ይመስገን ንቅዱሳን ክንቅበል ኮለና ከምቲ እግዚአብሔር ዝደልዮ ነገር ክንገብር ኮለና ንእግዚአብሔር ባህ ዘብል ነገር ክንገብር ኮለና እግዚአብሔር ዝተዓጽወ ነገራትና ይኸፍቶ ማለት እዩ በረኸትና አሎህ ይገብሮ ማለት እዩ ቅዱሳን በቃ ንኣጋይሽ ምቕባል በረኸት ካይ ዘኸፍት እግዚአብሔር ይመስገን ናይ በረኸት ማዕጾም ዝኸፍተልኩም ኣይትፈልጡን ኢኹም አብብራን ከምቲ ዘንበብና 12 ክዛረብ ኩሉ እንታይ ኢሉ ገሊኣቶም ከይፈለጡ ብኡኡ ማለት ኣጋይሽ ብምቕባሎም ሰብ ኢሎም ንመላእኽቲ ከመጋይሽ ተቐቢሎም እሞ ምቕባል ኣጋይሽ ኣይትረሱ ይብለና ኣብዚ ዘመን እናጠፍዐ ዝኸይድ ዘሎ ድማ እዩ ጋሻ ወይ ኣጋይሽ ማለት ዘይትፈልጦም ሰባት ማለት እዩ ሓቀደ ቅዱሳን ጋሻ ነሕና ንብልኮ ጋሻ ነሕና ጋሻ ንቕበልኮ ንፈልጦ ሰብ ወይ ድማ ካብ ርሑቕ ቦታ ዝመፀ ሰብ ኢና ጋሻ ጥራይ ንቕበል ማለት እዩ ንፈልጦ ሰብ ኢና ንቕበል ሓቀደ ቅዱሳን ጋሻ ግን ማለት እንታይ ማለት እዩ ትግርኛ ንባዕሉ ማለት እዩ ስትሬንጀር ክኸውን ሓቀደ ቅዱሳን አብርሃም እቶም እግዚአብሔር በቤቱ ከሐልፍ ኮሎ እግዚአብሔር ምዃኑ ፈሊጥ ይኮነን ተቀቢልዎ ሓቀደ ቅዱሳን ብዛዕባ አብርሃም ይዛረብ ዘሎ ኣብዚ ገሊኣቶም ከይፈለጡ ብኡን መላእኽቲ ከማጋይሽ ተቀቢሎም ኣለው ዝብል አብርሃም ኣብ ዘፍጥረት 18 በቤቱ ነቶም ዝሓልፉ ዝነበሩ በጃኹም ኣይትሕለፉኒ ኢሉ ከገልግለኩም ኢሉ ለሚኑ ናብ ቤቱ እዕትዩ ዝብላዕን ዝስተይን ኣቕሪቡሎም ምስ በልዑን ምስ ሰተዩን ንሳቶም ከዓ ነቲ ኣብ ቤቱ ዘሎ ሕቶ ክምልስሉ ከሎ ኢና ንርኢ ዘለና ጋሻ ማለት ጋሻ እዩ ቢብሊዮስ ነቶም ኣብ ቤቱ ብፍቕሪ ተቐበሎም ሰባት ስለዝፈልጦም ኣይኮነን በዓል ጳውሎስ ስለዝፈልጦም ኣይኮነን ተቐቢልዎም ወይ ካብኣታቶም ዝፈልጦም ሰባት ስለዘሎ ኣይኮነን ተቐቢልዎም ወይ ድማ ንሱ ናይታ ከተማ ማሓዳሪ ወይ ሜር ስለዝኾነ ኣይኮነን ነቶም ሰባት ተቐቢልዎ ግዴታ ስለዘለዎ ኣይኮነን ነቶም ካሞት ንስክላ ዝደሓኑ ሰባት ተቐቢሉ ይዕንግድዎም ንሰለስተ መዓልቲ ብፍቕሪ ከም ሰብ እቲ ክገብሮ ዝግባእ ነገር ይገይሩ ሓቀደ ቅዱሳን ኣምላኽ ድማ ከም ቃሉ ስለዝኾነ ነቲ ብቁኑዕ ሓቀና ንቅዱሳን ዘገልገለ ቢብሊዮስ ከገልግሎ ከሎ ንርኢ ኣብ ዕብራውያን 6 ካብ 9 ክሳብ 10 ከም ዝብል ቃል ኣሎ ኣቱም ፍቁራተይ ኣምላኽ ነቶም ቅዱሳኑ ዘገልገልኩሞን እተገልግልዎምን ዘለኹምን ግብርኹም ንስሙን ዝገበርኩሞ ፍቅርኹም ዝርስዕ ገፋኢ ኣይኮነን እሞ በኣኻትኩም ሲ ከምዚ እኳ ተዛረብና ዝሓይሽ ንምድሓን ብዝኸውን ንእመናሉና ይብል ጎይታ ናይ ቤትና ሕቶ ክምልስ ሕማምና ክፍውስ ክበፅሓና እንድሕር ንደሊ ኮይና ቅድም ንሕና ክነገልግል ይግብኣና እዩ ማዕጾን ቤትና ክፉት ክኸውን ኣለዎ አሜን ዶ ከምቲ እግዚአብሔር ዝደለየና ኮይና ክንመላለስ ይግብኣና እዩ አብርሃም ኣብ ዘፍጥረት 18 ሰባይ ኣብ ቅድሚኡ ደው ኢሎም ምስ ረኣዮም እቲ ቀዳማይ ዝገበሮ ነገር እንታይ እዩ ኣብ ኣፍ ደገ ድኳን ክቕበሎም ናብኦም ጎዩ እግዚአብሔር ይመስገን አሜን ደሓር ናብ ምድሪ ሰጊዱ ድማ ጎይታይ ኣብ ቅድሚኻ ሞገስ እንተ ደኣ ረኺበስ በጃኻ ንባርኻ ይትሕለፈኒ ኢሉ
أجاركم كتحتصابو حيدات ماي كوتا يمصالكم أبتحت زاهم دم عرفوا بباريخم أبيلكم كاب تحالفوس لبهم كدقفو قراس إنجيراهم تصالكم دحرتي تحالفوا يلوهم نساتهم دما كمو قبريلهم كم تزبولو غيرو نساتهم تغلغلهم مسودو دما نا ابراهام كغلغلو وخلو ندري امين ده قدسان نعمتا كم زئوان سارا ود خلوايو زبل دمص زمص معاسي اندحر إلنا ابراهام نزوم سبات معصو خفيتو كبلعن كساتيون كابتب ابيتو زلو ነገር ከማእሎም ፈቃደኛ ምስኮነ እግዚአብሔር ይመስገን አሜን ده برختنا خمس فتن يزغورو يزبلكم قدسان تاب غزانا زلو قاصرو خفتح اند حردلينايو حتوتاتنا خملس اند حردلينايو نغزابير رخيبنا سلا زينا غلغلو نتوم نعشتو سبات بنريو نغرات بتني معلتاوي نبرانايو اغزابير زغلغل سلازي معصو لباتنا خفيتنا خمت اغزابير زلينا كوينا نغلغل يقباناي شعينا إيد إغزابير كن لمامد نجمر يسوس كويتاي تاسونا ما يسبيتي نتنا إغزابير سب كمنا إغزابير سب تقبلا مس أغلغلتو وي كتغلغلو مس جمرتيو كاب إغزابير ولود كتقبل زخالد حق إيدا قدسان غويتا خغلغلنا مجمرا نسو آبانا وي بانا خغلغل اللو تاسونا ما يسبيتي نتنا إغزابير سب إلسا مغلغالا ولود راح يكون تقبلا كمنا يشوعات عم درقون يامليتا تنا إغزابير سب كمنا إغزابير سب بمقبالا نسايا بزيادة تتقاميت كوينا حق إيدا قدسان بقى ازنا إغزابير سبيو نحنا دما أخيلو زترف نقر علنا ازنا إغزابير سب بز كل غزي كحلف سلا زريو بقى أبزا غزازيا نعو تخون روم ندالولو كفل ندالولو مدقاس ندالولو مبراحت نغبرولو ممصيو كبزيا حلف كله أبزا يعرف يبلا يستي إلى معصو بيتا بمخفاتايو اتي زتعصو نغراتا تخفيتو خبرن غويتا يخون نتنا إغزابير سب نا بيتا ممصاسي كسيبان براي كسرتن امين دو غويتا خغلغلنا خدلي خلو صبوق غيركم سمعني كسحج ززاربون تزي حاسكم نزي حزو لي قدوسان غويتا خغلغلنا خدلي خلو انغلغلوم سبات يزبنا امين دو نحنا بقى انتم سبات نغركم اللهو اتوم نغلغل اتوم نز ادل ززرخبنا بطعم ادلኛታቲና قدوسان غويتا كغلغلنا خدلي خلو انغلغلوم سبات يزبنا سلازي እግዚአብሔር سبكبكم كله لك كم እግዚአብሔር تغبرو غيركم غبرلا لك همتن እግዚአብሔር تغبرو غيركم غبرلا شعتنا زمانات حدهم ملسي كركبي حمام كبارري دخنت مرغم كسبري خبرن غويتا يكون امين دو بقى نورمال بقى تقبيلكم مو بقى دحر دغيم اخيلو يزغدايلكم زعصهم مخفايل يخفت እግዚአብሔር ስሙ ይባረክ አሜን ዶ እግዚአብሔር ንቤትኩም ክበጽሕ ክደሊ ሆሎ ቋጽሮኩም ክፈትሕ ክደሊ ሆሎ ነገራትኩም አፕሳይድ ዳውን ክገለባብጥ ክደሊ ሆሎ ነግሮኩም አለሁ ሰቢና በህይወትኩም ዘመጽ በተተልዕልዎ ሰብ ገይሩ እግዚአብሔር በቃ በተተገልግልዎ ሰብ ገይሩ እግዚአብሔር ንአኹም ከገልግለኩም ዝጅምር በዓል ጴጥሮስ ኣብ ሉቃስ 5 ጎይታ ኣብ ጀልቦኦም ኮይኑ ክምህር ፈቃደኛታት ስለዝኾኑ እዮም እቲ ሙሉ ለይቲ ደልዮም ክረኽቦ ዘይከኣሉ ኣሳታት በሓንቲ ቃል ጎይታ ጸዊዕና ኣብ ጀልቦኦም የትይዎ በዓል ጴጥሮስ ጥራይ ኮነን ተባሪኾም ነእቶም ኣብ ጥቆኦም ዝነበሩ ብናይ በዓል ጴጥሮስ ምእዛዝ ናይቲ በረኸት ተኻፈልቲ ኮይኖም ሓቀይደ ቅዱሳን ንሕና ጥራይ ኮንና ንግልገል እቲ ንዓና ዝልቀ በረኸት ንጎረቤትና እንኮላይ ዝፈስስ እግዚአብሔር ስሙ ይባረክ ንጎይታ ምግልጋል ማለት እቲ ጎይታ ዝደልዮ ወይ ካባና ዝጽበይ ነገር ምግባር ማለት ካለ ምንም ትርጉም የብሉን ነቲ ምሳና ዘሎ ሰብ ክነገልግሎ ኾለና ንእግዚአብሔር ነገልግሎለና ማለት
اتي اما علتاوي نابرانا انقبرهم كونه انريهم تريوتات نأملاخنا زلونا فقري كساع كندي كم زخونه زريئي قدسان كساع كندي نكزيابير كم نفكرو قدسان حدا سب نكزيابير أملاخو كساع كندي كم زفكر كزارب يبولون أنا نكزيابير بتعمي زفكرو إلو كزارب بتي مدراوي قوانق أخجلس كفتن يبولون مهنياتهم بتزنبرو نابرا سلزفلت مالتي بأفكا እግዚአብሔር يفكرو يختبل تخليها يفكرو يخبل خلي اب براكتيكال مصيخا ግን اب ግብር መጽና ግን اب ባይታ خرئي كله ኮሙን ድሕር ዘይ ኮይኑሲ ጥቅሚ ይብሉን ቅዱሳን ማንኛውም እንገብሮም ነገራት ነቲ ምስ አምላኽና ዘሎና ህብረት ይዘሪ አለኹም ደ ቅዱሳን መዓልታዊ اب ስራሕና ይኹን اب ምእታው ሙጻና ይኹን اب ህብረትና ይኹን እንሪኦም እንገብሮም ነገራት ምስ አምላኽና ዘሎና ህብረት ይዘሪ እግዚአብሔር ሎም ነፍስ ወከፍና ነቲ እንብሎ እንዛረቦ ንነብሮ ሰባት ይግበረና አሜን ከምፒብሊዮስ ድማ ናይ በረኸት ምክንያት ይግበረና ፒብሊዮስ ንሱ ማዕጾ ቤቱ ብምኽፋቱ ነታ ከተማ ንበረኸት ይኾይኑ አሜን ደ ቅዱሳን ናይ ቤቱ ጉዳይ ጥራይ አይኮነን ተፈቲሑ ቅዱሳን ናይቲ ንሱ ዘማሓድራ ደሴት ሕቶ ይተመልሱ እግዚአብሔር ይመስገን ብዙሓት ሰባት በሕማም አቡ ነይሮም ደቂሶም ነይሮም ገሊኦም ኣብ አፍሞት ነይሮም እዚ ሰብ እዚ ብዘገበሮ ብምእዛዙ ነዞም ሰባት እዚ ብምቕባሉ ፍቅሪ ብምርአዩ እግዚአብሔር ንዕኡን ነታ ንሱ ዘማሓድራ ከተማን ፈውስ ኮይኑ እግዚአብሔር ይመስገን እግዚአብሔር ናይ ከተማ ፈውስ ይግበረና አሜን ናይ ከተማ ምክንያት ይግበረና እግዚአብሔር በአና አመኽኒዩ ነታ ዘለና ከተማ ይፈውስ አሜን ዶ ንስኺ ብምእዛዝኪ ንስኻ ብምእዛዝካ ካብቲ አነ ንስኻትኩም ምእዛዝና ዝተለዓለ እግዚአብሔር ነታ ዘለና ሃገር ይብጽሕ አሜን ዶ ይራእኩም ደሎ ቅዱሳን አነ ነዚ ክፍል ዝኸንብብ ከለኹ ነዚ የተማሄረ ፑብሊዮስ ኖርማል ንበዓል ጳውሎስ እንግዶም ተቀቢሎ ስለዘለዎ ሓፍታም ስለዝኾነ ስለስተረፎ ይኮነን ዘለዎ ሰብ እንዶ ይገድድን ቅዱሳን እታ አለዎ ንብሎ ሰብ ኮይ ቀይቃይ ከውጽ ዘይደሊ ሓቆምም ድኻ መናን ክብሉ እቲ ድኻ ግን ዘለዎ ይዘማቀል ስለዘለዎ አይኮነን ሂቡ ዝሰብዚ ባህሪያቱ ስለዝኾነ ቅዱሳን تذكروا ديهم قويتا يسوس كريستوس بزعبا منغست أملاخ أبزو مهرلو زنبرا أماتيوس إسران حموشتن انتا إلو ومسي نخلت يوم نتوم أباقيعن أتعلن مسفليسي نتوم أباقيعن تايلوهم تأمي أبليئهمني تأمي أستيخمني عريق خدينكمني تأثير بتحكمني إلوهم تبو غيركم سمعني نساتهم دما قويتاي ما أصدها زخلو غيرنا ما أصدها تأميخاب لإناكا تأميخا استيناكا عريكا خديناكا تأثيركا بتسيحناكا مسبولووسي نو نتوم نعاشتو زغوبركمو نعايكم زغوبركمو إزيوم سبات لايف ستايلهم كوموس لزنبريو قويتا نفسو كف أما ألتاوي نابرؤهم زغبرو زنبرة تابتسيبو أبتناي كبر بوتا أتيوهم قدوسان نفسو كف إنغبرو نغرات يمزغبي እግዚአብሔር በገሌና ከሕጎስ ኮሎ በገሌና ግን ያሐዝኒ ንገሌና ከተዓቃና ኮሎ ንገሌና ግን ማዓሲ ዝወደይ ዝርድኦ ማዓሲ ዛጓለ ይትምለስ ማዓሲ ከምተ አንስ ደልያ ኮይና ትነብር ይዝብል ቅዱሳን ነግረኩም ኣለኹ ነይናይ ማዓጾ ከም ተኽፍቱ አይትፈልጡን ይኹም ናይ በረኸት ምኽንያት ክንከውና ተጸዊዕና ቅዱሳን አነ ንስኻትኩምን ናይ እግዚአብሔር መንፈስ ሂዝና ንንቀሳቀስ ሰባቲና ስለዚህ ንሓድሕና ንምግልጋል
ድሕሪ ኣይንበል እግዚአብሔር ይመስገን አሜን አጋይሽ ንመقبال ድሕር ኣይትበሉ እግዚአብሔር ስሙ ይባረክ ንመና ቤትኩም ከም ተእቱ ኣይትፈልጡን ይኹም እግዚአብሔር ስሙ ብሩክ ይኹን ኣብ ቁጥር 10 እንታይ ይብለና በብዙሕ ክብሪ ኸኣ ኣኽበሩና ክንብገስ ኮለናውን ዘሌና ዘበለ ኣስነቁና ይብለና ደስ ኣይብልን እዞም ሰባት ንበዓል ጳውሎስ በብዙሕ ክብሪ ኸኽብርዎም ዝኽኣሉ ብምንታይ ምኽንያቱ ድሕር ኢልና በቲ ዝረኣይዎ ነገር እዩ ኣለኹም ዶ ምሳይ እቶም ኣብታ ደሴት ዝቕመጡ ዝነበሩ ብፍላይ ብኢድ ሃዋርያ ጳውሎስ ተገልገሉ ሰባት ኢድ እግዚአብሔር ብምርኣዮም እዩ በብዙሕ ክብሪ ኣኽቢሮሞም ካብቲ ስፍራ ክንቀሳቀሱ ከለው ድማ ዘድልዮም ዘበለ ኣስኒቆሞም ክብሪ ንጎይታ ይኹን ምንጪ ናይ ዝበረኸት እዚ መን ድሕር ኢልና ፒብሊዮሳት የብዛሓልና አሜን ዶ ቅዱሳን ማዕጾ ቤቶም ዝኸፍቱ ሰባት ንኣገልግሎት ድልዋት ዝኾኑ ሰባት ዘለዎም ዘማእሉ ሰባት ካብ 11 ሰዓት 15 እንታይብል ድሕሪ 3 ወርሒ ኸኣ በታ ኣብታ ደሴት ከሪማ ዝነበረት ዕላማ ዲዮስቆሮስ ዘለዋ ናይ እስክንድርያ መርከብ ጌርና ተበገስና ኣብ ሲሪኩላ ምስ በጻሕና ኣብ 3 መዓልቲ ጸናሕና ካብኣ ሓሊፍና ኸኣ ናብ ሪጌዮም ኣቶና ንጽባሃይቱ ንፋስ ደቡብ እንተተለዓለ ድማ ብኻልይቲ መዓልቲ ናብ ፒቲዮሊዮስ ኣተና ኣባ ኣሕዋት ረኸብና ምሳታቶም 7 መዓልቲ ክንቅንውን ለመኑና በዚ ከምዚ ናብ ሮሜ ኣተና እቶም ኣሕዋት ወሬና ምሰምዑኻ ክሳዕ ኣጵዮስ ፎሮስን ክሳዕ 3 ማሕደርን ቅበሉና መጹ ጳውሎስ ከኣ ምስ ረኣዮም ንኣምላኽ ኣመስገነ ልቡውን ሓደ ይብለና ኢየሱስ ጎይታ ኣብ ቁጥር 11 ከም ዘንበብናዮ በዓል ሃዋርያ ጳውሎስ ኣብታ ደሴት ን3 ወርሒ ድሕሪ ምኽራሞም በታ ኣብቲ ደሴት ከሪማ ዝነበረት ናይ እስክንድርያ መርከብ ገይሮም ጉዕዞ ናብሮም ከም ዝጀመሩ ኢና ንርኢ ዘለና ካብ መሊጠ ወይ ድማ ካብ ማልታ ተበጊሶም ኣብ ሲራኩላ ዝበሃል ቦታ ምስ በጽሑ ኣብኡ 3 መዓልቲ ከም ዝጸንሑ ካብኡ ነቂሎም ድማ ናብ ረጌዮም ከም ዝኣተው ብኻልይቲ መዓልቲ ናብ ፒቲዮሊዮስ ከም ዝኣተው ኢና ኣንቢብና ዘሎና ሲራኩላ ካብ ማልታ 8 ማይልስ ወይ ድማ 129 ኪሎሜትር ኣቢላ ከም ትርከብ ይነግረና ኣብቲ ሂስቶሪ ቡክ ማለት እዩ ብወገን ምብራቅ ኣቢላ ትርከብ ቀንዲ ከተማ ናይ ሲሲሊያ ከም ዝኾነትን ይነግረና ረጊዮም ድማ ኣብ ደቡባዊ ምዕራብ ጣልያን ትርከብ ከተማ እያ ፒቲዮሊዮስ ድማ ኣብ ናፖሊ ትርከብ ወደባዊት ከም ትኾነ ከተማ ከም ዝኾነ ድማ ነንብብ ማለት እዩ ኣብ ፒቲዮሊዮስ ኣሕዋት ከም ዝረኸቡ ቶም ኣሕዋት ምሳታቶም 7 መዓልቲ ክቆኒ ከም ዝለመንዎም ብድሕሪኡ ናብ ሮማ ከም ዝኣተው ድማ ኣብ ቁጥሪ 14 ነንብብ ኣብ ሮሚ ምስ ኣተው ድማ እቶም ኣብ ሮሚ ዝነበሩ ኣሕዋት ወሪኦም ምስ ሰምዑ ክሳዕ ኣጵዮስ ፎሮስን ክሳዕ 3 ማሕደርን ክቅበልዎ ከም ዝመጹ ጳውሎስ ነቶም ኣሕዋት ምስ ረኣዮም ንኣምላኽ ከም ዘመስገነ ልቡን ከም ዝሓደ ድማ ኣብ ቁጥሪ 15 ነንብብ ልቡን ሓደ ክብለና ሆሎ ክሳዕ ነቶም ኣሕዋት ሪኡ ልቡ ዝሓድ ክርበሽ ከም ዝጸንሐ ዘመላኽተና ልክ ነቶም ኣሕዋት ምስ ረኣዮም ግና እቲ ክርበሽ ዝጸንሐ ልቡ ክሓድ ኾሎ ንርኢ ክብሪ ንጎይታ ይኹን ናይ ሎሚ መጽናዕቲ መጽናሕፍ ቅዱስና ኣብ ዝያደው ክነብልና ዝመጽእ ዘሎ ዘሙን ድማ መቐጸልታ ናይ ሎም መዓልቲ መጽናዕትና ንሪና ኩላትና ዳውና ልዕልና ጸሊና ክንወዲና